سلام كما يتوعلو كبرات تقاتلتي فنوي اير تي في لومي سوني 29 سنه فرق معلتن فرعان استلالو زينا مسانادونا نفيلم لنا مسام تصنح بيتروس منغسير كتكاتلنا بخبرنا عدمكم كندي ارسته زينا لعلوي حيل عمام مكلخال حمام كورونا فيروس بزعبا كفيلاو مجمار تمرتي ممرح وزيو اب ام تصلم زواد واروا حداس كيغات نصالا اب زوا ماكل نصغمات وغنات ገንዘባውን አይነታውን ደገፍ ይቀጥላሉ ኣብ አውስትራሊያ ውሽጢ ክልተ ወርሒ ዝለዓለ መጠን ሓድሽ መልከፍቲ ኮሮና ቫይረስ ተመዝጊቡ ኤውሮፓ ሕብረት ብኩነታት ለበዳ ኮሮና ቫይረስ ንኣሜሪካውያን ጊያሾ ክፈልክል ከም ዝኽእል ኣሚቱ ኣብ ህንዲ ወራር አንበጣ ምድረ በዳ ኣብ ሕርሻን ኣከባቢን ከቢድ ሃስያ ይወርዳሉ لعلوي حيل عمام كلخال حمام كورونا فيروس تمالي 28 سنة بزعبا كفيلاو مجمار تمرتي ممرحي أوتيلو زرزرو يساب ممرحي بزعبا كفيلاوي مجمار تمهرتي لبدا كورونا فيروس نمقصاين نبل ماسن منغستي إرترا بآبو أدمعان استوهادن ناي مكلخال استراتيجي بمحنصات واناويان ممرحتات كتكبر كم تصنحي زذكر يوم حدا خابزم سقومتات زيوم كلن تكالات تمهرتي كم موالة هتصانات كساب كوليجات كاب 27 مقابي جميرو كعصوا زئزز كساب لو متصاني عزلو ممرحيوم كم زفلت لبدا كورونا فيروس اب عالمنا جنا بزسكف جغرافياوي زرقحن قلطافن يلابعلوم زاغيت بزح حمامزي ناي اتلخفو قصري لعلى 10 مليون كبصحن كله قصر موتاتون أستاد فرق مليون بصحلهم بمنصر زسكف عالماون زباون كنتات لبدا كورونا فيروس اب هاجرنا بزخونه معقنتات اب ازيو زشقل درجه اي بصحن جمراون اب موشب ماكلاتن زكايدو زلو مرمراتاتون نزيهم زمتم اذا زتبابع تريوزي وصيتن مرأيان نايزوم منغستي ببقوان زوصኦም ናይ ምክልኻል መምርሕታትን ህዝቢ ዘርእዮ ዝምስገን ምትሕብባርን እዮም ስለዚ ሽሕ እኳ ዓለማውን ዘባውን ኩነታት ፍኑ ምምላስ ዜጋታትና ከምኡውን ብቆፅበት ናይ ምልባዕ ባህሪን ተኽእሎን ናይቲ ለበዳ ቀጻልን ጥቡቕን ምክትታልን ልዑል ጥንቃቐን ክንገብር ዝቕስቡና እንተኾኑ ልምዓታዊ መደባት ሃገር ንምዕዛዝ ምዙንን ደፋእታውን ስጉምትታት ክውሰዱ ግን ግቡእ እዩ بز مسرت أو صلات تمرتي أم مودعة مقابيت توسد سقمتي أكاديمية عامت كل تشحن 19 عسران بقبوء نخودع ناي 10 سامن تحسرت سلزختلن تمهارو نابز أتصل كفلي كحالفو نسترفهم تمهرتي قدم مجمار أكاديمية عامت كل تشحن عسران حدن كودؤو قدن سلزخونن قداماي أملا هاجر تمهارو 11 خفلي نسترفم مدب تمهرتي 11 خفلي نمززام سوني 6 حمله تمهرتم كجمريهم كالاي بتمساسالي تمهارو كوليجات اب اكاديمية عامت كل تشحن 19 عسران استرفم تمهرتي بقوان نمززام ب10 3 حمله تمهرتم داقم كجمريهم سالساي استرفو كلهم تمهارو مسكراماتن زي مچو كلماوي كونتاتن بملؤهم أم مودعة نحاسة تمهرتم داقم بمجمار نسترفم تمهرت وديهم نابتز أتصل نايكل تشحن عسران حدن أكاديمية عامت مدبوم كساقاقوريهم رابعاي وطرو أب حملة نحاسة كم نبورز السلاسلو سنسرعات من رأى كوليجات نردو مخنياتات نتقمتن حدارن تمحلالي فمالوم أب صلات تمهرتي يخون أب كالتس أني عمت صنحم ممرحتات زفخسلو زلو قطواون محبراون نطفتات كلهم تم مسفحفح لبدا كورونا فيروس نمقصاي زغلغل اغبابات محبراو مفنتات وي موغاد عبيت متخابات ممكان مسارحتات صريت مشفان افن افنጫን وزته كنتات كم زفقدو بعتبنت كتغبرو قدنتاويهم عوتن حفاش لعلواي حيل عمام مكلخال حمام كورونا فيروس
28 سنة 2020 ኣብ ከባቢ እምኒ ጸሊም ንዞባ ድዋርዋ ብምውሃድ ፕሮጀክታት ህንፃ ዓዲ ሃሎን ኣሃዱታት ሓይልታት ምክልኻልን ሓዳስ ዲጋ ትህነጽ ኣላ ወኪል ኤሪና ፊልሞን ትካቦን መስርሕ ህንፀት እዛ ዲጋን በፂሓቶ ዘላ ደረጃን ብዝምልከት ንዘዳለዎ ጸብጻብ ሻምቲ ወልደ ኣብ ንስ ዞባ ድባርዋ ኣብ ከባቢ እምኒ ጸሊም ዝተባህለት ዓዲ ልዕሊ 172,000 ሜትር ኪዩብ ማይ ናይ መሓዝ ዓቕሚ ዘለዋ ዲጋ ትህነጽ ኣላ ነቲ ስራሕ ዝከታተል ዘሎ ኢንጂነር ዘርኢት መሓሪን ኤሪና ብዝሃቦ ሓበሬታ እታ ብምውሃድ ፕሮጀክታት ህንፃ ዓዲ ሃሎን ኣሃዱታት ሓይልታት ምክልኻልን ትህነጽ ዘላ ዲጋ ድሮ 85 ሚእታዊት ካብ ስራሓታ ከም ተዛዘመ ኣፍሊጡም ዳርጋ መፈጸምታ ግዜ ይበጽሕ ዘሎ ማለት ተሪፍና ዘሎስ ዳርጋ ናይ 15 ሚእታዊት ተሪፍ ዘሎት 85 ሚእታዊት ዳርጋ ወዲና ያለና ከም ዝትሪእዎ ዘለኹም ማለት እዩ ቀንዲ ዕላማ ናይቲ ዝዕመም ዘሎ ስራሕ ኣብቲ ከባቢ ዝሰላሰል መደባት ሕርሻዊ ልምዓት ንምስፋሕን ቀረብ ስተማይ ሰብን ጥሪትን ንምውሓስን ምዃኑ ዝገለጸ ኢንጂነር ዘርኢት ምስ ህንጸት ናይታ ዲጋ ተኣሳሲሩ ማይ ኩዕታት ናይ ምፍዋስ መደባት ኣቐዲሙ ከም እተተግበረ ኣብሪሁም ብዓብዩ ትማይ ኣሎ ኣስታት 172,000 ሜትር ኪብ ክትሕዘልና እያ ማለት እዩ መወዳእታ ትሕተ ባይታዊ ማይ ከህብትመልና እዩ በቲ ዝዓበየ ኸኣኒ ዝዓበየ ዲጋ በዚ ስለ ዘለና ዲጋ ገርገራ ንዕኡ ኸኣኒ ከም ሓመድን ማይን መዐቀቢ ክጠቕመና ኽእል እዩ ማለት እዚ ዲጋ ኣብቲ ስራሕ ተዋፊሮም ዘለው ኣብ ዝሃብዎ ርእይቶም እታ ዲጋ ቅድሚ ክራማት ንምዝዛማ ብልዑል ውህደት ይዓዩ ከም ዘለው ብምሕባር ንሞራላዊ ደገፍ ህዝቢ ኣመስጊኖም ካብ ነበርቲ እምኒ ጸሊም ድማ ዝጸንሖም ሕጽረት ማይ ምስ ምዝዛም ናይታ ዲጋ መሰረታዊ ፍታሕ ክረክብ ትስዋት ምዃኖም ብምሕባር ነቲ ብሰንኪ ሕጽረት ትሕተባይታዊ ማይ ከምቲ ዝድለ ከልምዕዎ ዘይጸንሑ ናይ ሕርሻ መሬቶም ብግቡእ ዘልምዕሉ ባይታ ተፈጢሩሎም ከም ዘሎ ገሊጾም ነፍስና ይኹን ጥሪትና ይኹን ልምዓትና ይኹን ብጣዕሚ ዓብ ተስፋ ከም ዘለዎ ኢና ንኣምን ስለምንታይ ማይሲ ማይ እንድሕራሊ ህይወት ኣሎ ጽሬት ኣሎ እንጀራ ኣሎ ስለዚ እዚ ማይዚ ተበግሶ መንግስቲ ኣምጽይዎ ደሎ ናይ ብሓቂ ኣልምዕና ክንጥቀም ከም ምዃንና እምነትና ብዙሕ እዩ እምኒ ጸሊም ካብ ከተማ ድባሩባ ንሸነኽ ደቡባዊ ምዕራብ ኣስታት 6 ኪሎ ሜትር ርሒቓ ትርከብ ኣብ ዞባ ማእከል ንዞባታት ጋላነፍሒ ፓራዲዞ ቲራቨሎና ኣኽርያን ንጽጉማት ወገናት ዝግበር ገንዘባውን ዓይነታውን ሓገዛት ብዝተወደበ መልክዕ ይቕጽል ኣሎ ኣብ ዓደም ነገር ንዞባ ጋላነፍሒ ሰብ ጸጋ ዝለገሶ 94,000 ናቕፋ ኣብ ምምሕዳር ከባቢ ዓዲ ሰጉዶ ንዞባ ፓራዲዞ ድማ ብኮምስቶፌ 19,200 ናቕፋ ንጽጉማት ስድራ ቤታት ተመቓሪሑ ብተመሳሳሊ ኣብ ንዞባ ቲራቨሎ ገባሪ ሰናይ ዜጋ ዘወፍየ 10 ኩንታል እኽልን ብነበርቲ ዝተወፍየ 61,200 ናቕፋ ኣብ ንዞባ ኣኽርያ ድማ ሓንቲ ገባሪ ሰናይ ዘወፍየቶ 15,300 ናቕፋ ብተመሳሳሊ መንገዲ ተኸፋፊሉ ማዕከን መኸተ ኮቪድ-19 ንምስሳን ናብ ውሽጢ ሃገርን ወፃእን ዝነብሩ ዜጋታት ወፍያታቶም ይቕጽሉ ከም ዘለዉ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ ንዝተዋሃደ ዜናዊ ጸብጻብ ገረ መስቀል ገረዝጌር ከቕርቦ እዩ بمسرت حبريت منستر طعنا محبر متحجاز ميكيل ادربا 2,000 نافا محبر متحجاز مريم صيون درات 2,000 نافا دكان الماز دستا 3,000 نافا محبر متحجاز قدس ميكيل كيدان مهرتن تولتي عد حديدن انبا كربتن تقمات اسمرا 2,000 نافا مصدقي صغور رس تولد عنده 1,000 نافا قرب ماي كتما دقم حرد ما 587 ناقفا وفيام بتمساسالي أب كتما ملبورن أستراليا زنبرو إيرتراويان أبرزستي أقدمهم زواتسو 288,600 توسخي 9,500 دولار أستراليا أبتا كتما تركبية تمرتقام قادر ما 500 دولار أستراليا نمخته كوفيد-19 خبر كتم كلو محبركم إيرتراويان نبرتي بريزبن بمخنيات 10 سنة مع السماعات إيرترا 4,870 دولار أستراليا كم زلقسو كابيت صحفت تغلالو قنصل إيرتراز بصحنا حبريتا أنصيرو بزي كازي أهجراو محبر دقنستي إيرتراج أنفر ملبورن محبر السنيت كومون آتو صفات لاب سمون مسبعلت بيتو ويزرو قدي هايلي حلافنت مقلاي سدرا سوات وسيدا بخال وقن نبرتي بريزبن آتو إزرا قبراي مسبعلت بيتو أبسرجقا نغلت سدرا بيتات نايكل التوارح
ስሙ ክጥቀስ ዘይደለየ ነባሪ መልበርን ኣብ ዓድቀ ንሓደ ተኻራይ ናይ 2 ወርሒ ስማ ክጥቀስ ዘይደለየት ተቐማጢት መልበርን ኣብ ዓድቀ ን5 ተኻራይቲ ናይ 2 ወርሒ ስሙ ክጥቀስ ዘይደለየ ነባሪ መልበርን ኣብ ሰንበል እንዳቦንድ ንሓደ ተኻራይ ን2 ወርሒ ስሙ ክጠቅስ ዘይደለየ ተቐማጢ መልበርን ድማ ኣብ ሰንበል እንዳቦንድ ን3 ተኻራይቲ ናይ 2 ወርሒ ክፍሊት ክራይ ሓዲጎም ኣለዋ ካብ ሱዳን ዝተላእከ ሓበሬታ ከም ዘነጽሮ ድማ አቶ ሳልሕ እድሪስ ኬክያ ምስ ኣሕዋቱ ኣብ ገዘቫንዳ ከባቢ ሜዳ ኤርትራ ከምኡውን ኣብ ከተማ ባጽዕ ንዝርከቡ 15 ተኻረይቲ ንናይ 2 ወርሒ ነባሪት ፖርት ሱዳን ወይዘሮ ዘውድ በርሀ ድማ ኣብ ከተማ ባሮንቱ ንሓደ ተኻራይ ናይ 3 ወርሒ ክፍሊት ገዲፎም ኣለዋ ቀፂሉ ዝቐርብ ዜና ሃገራት ወፃኢ እዩ ድሕሪ ዛ ሓፃር መሰጋገሪት ምምሕዳር ክፍለ ሃገር ቪክቶሪያ ናይ ኣውስትራልያ ኣብ ዝሓለፈ 24 ሰዓታት ኣብ ዝሓለፈ ልዕሊ 2 ወርሒ ዝለዓለ መጠን ሓድሽ መልከፍቲ ከም ተመዝገበ ብምሕባር ተፋኺሱ ዘሎ እገራታት ዳግማይ ክጸንዕ ከም ዝኽእል ብ29 ሰነ ኣጠንቂቑ بمسارات ጸብጻባት ጥዕና 75 ሓድሽ መልከፍቲ ከም ተመዝገበ እዚ ኸኣ ድሕሪ 11 ሚያዝያ ኣብ ውሽጢ 24 ሰዓታት ዝተመዝገበ ዝለዓለ መጠን ምዃኑ ተፈሊጡ ምምሕዳር ክፍለ ሃገር ቪክቶሪያ ካብ ሎሚ 29 ሰነ ሒዙ መጠነ ሰፊሕ ናይ ምምርማርን ውሸባን ስጉምታት ክወስድ ምዃኑ ብምሕባር ኣድላይ ምስ ዝኸውን ዳግማይ እገራታት ከጽንዕ ምዃኑ ገሊጹ ቀዳማይ ሚኒስተር ስኮት ሞሪሰን ግን ነቲ ለበዳ ንምቆጻር ዝካየድ ንጥፈታት ክሕይል ብምጽዋዕ ተገይሩ ዘሎ ምፍኻስ እገራታት ብዘለዎ ክቕጽልን ቁጠባ ንምብርባር ተወሳኺ ስጉምትታት ክውሰድን እዩ ዘተባብዕ ዘሎ ኣውስትራልያ ሓንቲ ካብተን ለበዳ ኮሮና ቫይረስ ንዝፈጠሮ ቁጠባዊ ውድቀት ንምዕዋይ ሓያሎ ካብቲ ጸኒዑ ዝጸንሐ እገራታት ናይ ምፍኻስ ስጉምቲ ወሲደን ዝርከባ ሃገራት ምዃና ይፍለጥ ብተመሳሳሊ ኣብ ሓያሎ ክፍላት ሃገር ኣሜሪካ ኣብ ዝሓለፈ 2 መዓልታት ዝለዓለ መጠን ሓድሽ መልከፍቲ ብምምዝጋቡ ኪላታት ጥዕና ተኸሲቱ ንዘሎ ለበዳ ንምቆጻር ዝካየድ ንጥፈታት كحيل يصوع اللون بمسارة ጸብጻባት ጥዕና ኣብ ኣሜሪካ ን30 ተኸታታሊ መዓልታት ልዕሊ 40,000 ሓድሽ መልከፍቲ ክምዝገብ እንከሎ ጠቕላላ ቁፅሪ በቲ ቫይረስ ዝተለኽፉን ናብ ልዕሊ 2.5 ሚልዮን ዓሪጉሎ እንተኾነ ሓያሎ ካብተን ልዑል መጠን ሓድሽ መልከፍቲ ዝምዝገበለን ዘሎ ኣብ ደቡባውን ምዕራባውን ሸነኽ ዝርከባ ክፍላት ሃገር እቲ ተመዝጊቡ ዘሎ ልዑል መጠን መልከፍቲ ምስ ምፉኻስ እገራታት ዘተኣሳስር ከም ዘይብሉ እየን ዝሕብራ ዘለዋ መጠን ሓድሽ መልከፍቲ እናዓረጋ ኣብ ዝኸደሉ ዘሎ ቁጠባዊ ምንቁልቃል ብኡ መጠን ከም ዝገድድ ጸብጻባት ቁጠባ ኣሜሪካ ይረዱ ኤውሮፓዊ ሕብረት ብሰንኪ ኩነታት ለበዳ ኮሮና ቫይረስ ኣሜሪካውያን ገያሾ ናብ መሬቱ ከይኣቱ ክኽልክል ከም ዝኽእል ኣሚቱ እቲ ሕብረት ኣሜሪካ ነቲ ለበዳ ንምግታእ ተካይዶ ዘላ ጻዕሪ ከምቲ ዝድለ ከም ዘይኮነ ብምውቃሲ ነቲ ናይ ምኽልካል ስጉምቲ ክወስድ ከም ዝኽእል ዝሕብር ዘሎ ኣብ ኣሜሪካ እቲ ለበዳ ገና ብዝለዓለ ናህሪ ይላባዕ ከም ዘሎ ዝገለጸ ኤውሮፓዊ ሕብረት እቲ ተሪዮ ንኣባላቱ ዘስግእ ምዃኑ ፍሊጡ ነቲ ሕማም ንምቁጻር ካብ መፋረቕ ዝሓለፈ ወርሒ መጋቢት ዶባቱ ዝዓፀወ ኤውሮፓዊ ሕብረት ካብ መጀመርታ ዝመጽእ ወርሒ ሓምለ ዳግማይ ክኸፍቶ ወጢኑ ኣሎ በዚ ድማ እቲ ሕብረት ንጉዳይ ምእታዊ ኣሜሪካውያን ገያሾ ብዝምልከት ኣብዚ ሳልስቲ እዚ ውሳነ ከሕልፍ ትፅቢት ይግበር እዚ ከምዚ ንከሎ ኤውሮፓዊ ሕብረት ንኣሜሪካውያን ገያሾ ናይ ምኽልካል ስጉምቲ እንተወሲዱ ምስ ኣሜሪካ ዝጸንሐ ዲፕሎማስያዊ ዝምድናታት ባሉታ ከይጽሎ ሓይለ ወገናት ስጋቶም ይገልጹ ኣለዉ ኣሜሪካ ብመጠን ሞትን መልከፍትን ለበዳ ኮሮና ቫይረስ ብደረጃ ዓለም ኣብ ቀዳማይ ደረጃ ተሰሪዓ ኣላ ብደረጃ ዓለም ቁጥሪ ብኮሮና ቫይረስ ዝተለኽፉ ሰባት 10 ሚልዮን ክሓልፍ እንከሎ ቁጥሪ ዝተለኽፉ ድማ ዝሞቱ ድማ ናብ ኣስታት 500,000 ተጸጋጊዑ ከም ዝርከብ ጸብጻባት ጥዕና ይሕብሩ ኣብ ሰፊሕ ክፋል ህንዲ ተኸሲቱ ዘሎ ወራር ኣንበጣ ምድረ በዳ ኣብ ጽላት ሕርሻን ኣከባብን ከቢድ ሃስያ ይውርድ ከም ዘሎ ተገሊጹ እቲ ተሪዮ ኣብ 7 ዓበይቲ ክፍላት ሃገር ተኸሲቱ ከም ዘሎ ዝሕብሩ ሰብ መዚ ህንዲ ኣብ ውሽጢ 10 ዓመታት ኣብቲ ከባቢ ካብ ዝተረኣየ ወራር ኣንበጣ ዝበርትዕ ምዃኑ ኣረድዮም ነቲ ወራር ንምጥፋእ ክካየድ ዝጸንሐ ጻዕሪ ዛጊት ዝጥቀስ ውፅኢት ኣይተረኽቦን ዘሎ ኣብ ህንዲ ጥራይ ዘይኮነ ኣብ ጎረባብቲ ሃገራት ፓኪስታንን ኣፍጋኒስታንን እውን ወራር ኣንበጣ ምድረ በዳ ተኸሲቱ ከም ዘሎ ጸብጻባት ይሕብሩ ኣብዚ ወቅት እዚ ኣብ ዞባ ምብራቅ ኣፍሪካ ወራር ኣንበጣ ምድረ በዳ ተኸሲቱ ከም ዘሎ ዝገለጹ እቶም ጸብጻባት ኣብ ልዕሊ ዝራእትን ኣከባቢን ሃስያ የውርድ ከም ዘሎ ይረዱ ኣብቲ ዞባ ተፈጢሩ ዘሎ ኩነታት ኣየር ንምርባሕ ወራር ኣንበጣ ምቹእ ምዃኑ እዮም ኪላታት ኣከባቢ ዝጠቕሱ
ኣብ ማእከላይ ሸነኽ ቻይና ንመዓልታት ብዝቐፀለ ብርቱዕ ዝናብ ዝዓብለሎ ሕማቕ ኩነታት ኣየር ዘስዓቡ ሓደጋታት ንዋታውን ኣከባቢያውን ዕንወት ንምውራድ ጠንቂ ምምዝባል ሓያሎ ነበርቲ ከም ዝኾነ ተሓቢሩ ኣብቲ ብከቢድ ባሉታት ተጸሊዩ ዘሎ ከባቢታት ዝተዋፈራ ኣህዱታት ሲቪላዊ ድሕነት ብዝተኸስተ ዕለቕልቕ ንዝተኸርደኑ ልዕሊ 7500 ሰባት ናብ ውሕስ ከባቢ ንምጉዓዝ ኣብ ሓያል ስራሕ ተጸሚዶም ከም ዝርከቡ ተገሊጹ እቲ ሕማቕ ኩነታት ኣየር ኣብ ዝመጽእ መዓልትታት እውን ክቕጽል ምዃኑ ዝእምት ትንቢት ኩነታት ኣየር ስለ ዘሎ ሓያሎ ካብተን ባሉታት ዝተጸልዋ ዞባታት ናይ እዋን ሓደጋ መጠንቀቕታ ብምእዋጅ ኣብ ተኣፋፊ ከባቢ ንዝርከቡ ናብ ውሕስ ቦታታት ናይ ምጉዓዝ ንጥፈታት የሰላስላ ኣለዋ በቲ ባህርያዊ ሓደጋ ብኣማይታ ኣሽሓት ዝቑጸሩ ነበርቲ ባሉታት ተጸሊዮም ከም ዘለዉ 10ታት ኣሽሓት ሄክታራት ልሙዕ ሕርሻዊ ቦታታት ድማ ከም ተደምሰሰ ጸብጻባት የነጽሩ ኣብ ቻይና ብዘጋጥም ሓደጋታት ዝናብ ሓያሎ ሰባት ከም ዝሞቱ ዝጠቐሱ ጸብጻባት ነዚ ንምውጋድ ክሰላሰል ንዝጸንሐ ትሕተ ቅርጻዊ ስራሓት እቲ ሰብኣውን ንዋታውን ሃስያ ብልዑል መጠን እናነንከየ ከም ዝመጸ ይሕብሩ እዚ ከምዚ ኢሉ እንከሎ ብ27 ሰነ ኣብ ደቡባዊ ምብራቕ ፖላንድ ብዝወቕዐ ብርቱዕ ዝናብ ከቢድ ሓደጋ ዕለቕልቕ ተኸስቱ ከም ዘሎ ተገሊጹ በቲ ባህርያዊ ሓደጋ ኣብ ሰብ ይኹን ንብረት ብዛዕባ ዝወረደ ክሳራታት ዛጊድ ዝተዋሃበ መግለጺ የለን ኣብ ስሎቬንያ ሙሉእ ብሙሉእ ብኤሌክትሪክ ትንቀሳቐስ ነፋሪት ወጋዓዊ ወረቐት ምስክር ዝረኸበት ናይ ፈለማ ኮይና እዛ ዕወት ናይ በረራ ፈተነ ድሕሪ ምክያዳ ካብ ኣቪዬሽን ኤውሮጳ ሕብረት ወረቐት ምስክር ዝረኸበት ነፋሪት ኣብ ሰዓት ልዕሊ 180 ኪሎ ሜትር ክትጓዓዝ ከም ትኽእል ተገሊጹ እዛ ክትበርር እንከላ ድምፂ ይኹን ትኪ ዘይብላ ነፋሪት ኣብ ኣየር ንኣስታት 1 ሰዓት ክትጸንሕ ከም ትኽእል ተፈሊጡ ኣሎ ምምዕባል ናይዛ ነፋሪት ብከላእ ኣየር ንምግታእ ንዝካየድ ዘሎ ጻዕሪ ተስፋ ዝህብ ምዃኑ ኪላታት ኣካባቢ ይገልጹ ስሎቬንያ ብከላእ ኣካባቢ ንምቁፅጻር ብሓይሊ ኤሌክትሪክ ዝሰርሓ መካይን ኣብ ምፍራይ ብዕቱብ ካብ ዝነጥፋ ዘለዋ ሃገራት ኤውሮጳ ሓንቲ እያ ዝኸበርኩም ተኸታተልቲ ነዚ ሰዓት ዝተዳለወ ዜና መሰናዶና ብዝተዛዚሙሎ ብርክ መዓልቲ